راديو إيرنا ناصا دمص إرتراويان كبرات سمعتنا على توزينا النها إرتراويان تقمطوا كامبالا يوغندا نحد معلت زصنح ناي صريت مدب وديبوم እቲ بحدش زئተ መስረተ ማሕበር ኤርትራውያን ስነ-ጥበባውያን ተወዲቡ ንዕስራን ሓሙሽተን መጋቢት ክካየድ ተወጢኑ ዘለዎ ፈራፅ ጽሬት ኤርትራውያን ኣብታ ከተማ ሰናይ ኣስተዋፅኦ ክህልዎምን ኣርኣያ ክኾኑ ከኽእሎምን ምዃኑ ይሕበር። ማሕበር ኤርትራውያን ስነ-ጥበባውያን ምስ ምሕዳር ከተማ ካምፓላ ዘዳለወት መደብ ነታ ኣብ ጎደናታት ጓሓፍ ዘይፍለያ ከተማ ካምፓላ ንምፅራይ ምስ ቅዱሳት መሻርክትን ትካላትን ብምውህሃድ ኣብ ጎደና ዝትከል መጓሓፊ ሳንጣታት ንምድላውን መዲቦም ኣለዉ። ንሶም ኣብቲ መደብ ኩሉ ኤርትራዊ ነባሪ ዩጋንዳ ክጽንበሮም ጻውዒት ኣቕሪቦም እቶም ስነ-ጥበባውያን ብማሕበር ተወዲቦም ምስ መንግስቲ ዩጋንዳ ብምትሕብባር ኣብ ስነ-ጥበባዊ ዕዮታቶም ክጎንፎም ዝጸንሐ መኻለፍ ንምውጋድን ጥጡሕ ባይታ ንምፍጣርን ይሰርሑ ከም ዘለው ዝፍለጥ ኮይኑ ድሮ መንግስቲ ዩጋንዳ ንኣባላት ማሕበር ኣብ ዝተፈላለዩ ቦታታት ሃገር ናይ መስኣሊ ፍቓድ ክህቦም ተማባጺዑ ከም ዘሎ ይፍለጥ። ኤርትራውያን ስደተኛታት ኣብ ዩጋንዳ ኣብ ንግዳውን ካልእን ንጥፈታት ብኣብነት ክጥቀሱ ዝጸንሑ ኮይኖም ኣብዚ ሕጂ እዋን ብማሕበራት ተጠኒፎም ምስ መንግስቲ ዩጋንዳ ዝሓሸ ርክባት ክፈጥሩ ይጽዕሩ ከም ዘለውን ኣብ ዝሓለፈ ሳምንታት እውን ኣብታ ሃገር ዝርከቡ ኣውፈርቲ ምስ ሰበስልጣን ሃገር ብምርኻብ ሓደ ንጉዳይ ኤርትራውያን ኣብታ ሃገር ዝከታተል ቤት ጽሕፈት ክኽፈት ኣብ ስምምዕ ምብጽሖምን ኣይርሳዕን። ኣብ ኢትዮጵያ ናይ ክልተ መዓልታት ናይ ስራሕ ምብጻሕ ዝገብር ዘሎ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ብረቡዕ 15 መጋቢት ምስ ቀዳማይ ሚኒስትር አብይ ኣሕመድ ተራኺቡ ከም ዘተየ ተሓቢሩ። ወግዓዊ ምብጻሕ ስራሕ ንምፍጻም ብ314 መጋቢት ናብ ኢትዮጵያ ዘምርሐ ብሊንከን ኣብ አዲስ አበባ ዝጸንሐሉ እዋን ዳይሬክተር ጀነራል ሚኒስትር ጉዳያት ወጻኢ ኢትዮጵያ አቶ ፍጹም አረጋይ ተቐቢልዎ። ዝተገብረሉ ቀባብላ ብዲፕሎማስያውን ፕሮቶኮላውን መምዘኒታት ድሙቕ ዘይምንባሩ መርኣያ ናይቲ ኣብዚ ሕጂ እዋን ኣዝዩ ዘሓቲሉ ዘሎ ዝምድና ክልቲአን ሃገራት ኮይኑ ይግለጽ። ብረቡዕ 15 መጋቢት ኣብ ሰዓታት ቅድሚ ቀትሪ ምስ ኢትዮጵያዊ መዘኑ ሚኒስተር ደመቀ ዝተራኸበ ብሊንከን ኣብ ክልተኣውን ዞባውን ጉዳያት ኣመልኪቶም ዘትዮም። ክልቲኦም ሚኒስትራት ጉዳያት ወጻኢ ኣብ ርክቦም ድሕሪ ስምምዕ ሰላም ፕሪቶሪያን ናይሮብን ዘሎ ፈጻጽማን ዝተመዝገቡ ውጽኢታትን ዝድህስስ ሪፖርት ድሕሪ ምርኣይ ጉዳይ ሰላም ኢትዮጵያ ኣበይ ደረጃ በፂሑ ከም ዘሎን ንመጻኢ እንታይ ክግበር ኣለዎን ዝብል ዛዕባታት ኣልዒሎም። ድሕሪ ስምምዕ ኣብ ዝግበር ዘሎ ትግራይን ካልእ ብኩናት ዝተጎድአ ከባቢታትን ደጊምካ ናይ ምህናጽ ስራሕ ፋይናንሳዊ ደገፍ ኣሜሪካ ዝሓተተት ኢትዮጵያ ኣብ ንግዳዊ ስምምዕ ኣጎዋ ክትምለሰሉ ትኽእል ዕድላት ክህልውን ሓቲታ። ኣሜሪካ ብወገና ዝተጀመረ ጉዳይ ሰላም ብዝሓየለ ክቕጽልን ንመስርሕ ሰላም ንምዕዋት ዘድሊ ፋይናንሳዊ ድጋፍ ከም እትገብርን ቃልኣት እያ። ቀጺሉ ምስ ቀዳማይ ሚኒስትር አብይ ኣሕመድ ዝተራኸበ ብሊንከን ኣብ ምዕባል ዝምድና ክልቲአን ሃገራት ዘተኮረ ዝርርብ ከም ዘካየደ ተሓቢሩ። ብሊንከን እቲ ቀንዲ ኣገዳሲ ነገር እቲ ብሰሜን ኢትዮጵያ ዘሎ ጉዳይ ሰላም ክዓሙቕ ምግባር እዩ ክብል ድሕሪ ትርክብ ኣብ ዝገበሮ መግለጺ ሓቢሩ። ዝቕጽል ርክቡ ምስ ሰበስልጣን ክልል ትግራይ ከም ዝኸውን ዝነገረሉ ብሊንከን ሓሙስ ኣብ ኢትዮጵያ ዝጸንሖ ዑደታት ጠናቂቑ ናብ ኒጀር ከምርሕ ትጽቢት ይግበረሉ። ናይ ኣሜሪካ MQ-9 ሪፐር ዝተባህለት ሰብ ኣልቦ ነፋሪት ምስ ናይ ሩስያ ሱ-27 ናይ ውግእ ነፋሪት ኣብ ጸሊም ባሕሪ ተጋጨን። ቤት ጽሕፈት ምክልኻል ኣሜሪካ ፔንታጎን ከም ዘፍለጦ እታ ሪፐር ዝተባህለት ናይ ስለያ ሰብ ኣልቦ ነፋሪት ኣብ ዓለም ለኻዊ ክሊ ኣየር መደበኛ ስራሕ እናካየደት ከላ እታ ሓደጋ ምግጣሙ ሓቢሩ። ቢቢሲ ብወገኑ MQ-9 ዝተባህለት ሰብ ኣልቦ ነፋሪት ኣሜሪካ ናይ ሩስያ ኣበረርቲ ነፈርቲ ውግእ ብዘርኣይዎ ሸለልትነት እቲ ሓደጋ ምግጣሙ ገሊጹ። እቲ ግጭት ቅድሚ ምግጣሙ ናይ ሩስያ ናይ ውግእ ጀት ኮነ ኢለን ናብታ ነፋሪት ነዳዲ ደፍኣ ምንባረን ዝሓበረት ኣሜሪካ እቲ ተግባር ሸለልትነት ዝመልኦ ንኣከባቢያዊ ድሕነት ክብሪ ዘይህብን ካብ ሞያዊ ስነ ምግባር ዝረሓቐን ኢላ። እዚ ክስተት ኣብ መንጎ ኣሜሪካን ሩስያን ሓድሽ ወጥሪ ክሰፍን ገይሩሎ። ኣሜሪካ ነዚ ተኸቲላ ኣምባሳደር ሩስያ ብሃገራ ብምጽዋዕ መብርሂ ክህብ ሓቲታላ። ዜና ኣብዚ ይፍጸም። راديو إيرنا ناصا دمص إرتراويان